ሰላም ክቡራት ተኸታተልቲ ሃርሞኒ ሚድያ ሎሙን ከምቲ ቀጻሊ ኣብ ሰሙን ሓደ ግዜ እንገብሮ ኣብ እወናዊ ኩነታት ናይ ሃገረ ሽወደን ብፍላይ ከዓ ምስ ናይ ምርጫ ናይ ሃገረ ሽወደን ተተሓሒዙ ንምርጫ ሽወደን ፖለቲካዊ ከይዲ ናይ ሽወደን ዝምልከት እዚ ሰሙናዊ እነካይዶ ዘለና መደብ እዩ ማለት እዩ። ስለዚ ክቡራት ተኸታተልቲ እንኳዕ ደሓን ተመለስኩም። ከምኡውን መሓሪ አብርሃም ዳኒ እንኳዕ ብደሓን መጻኹም ንስኹምን እንኳዕ ደሓን ፀናሕካ ደጁ ግርም ዳኒ ያ ግርም እምበር ኣብዚ ናይ ሎማዓንቲ መደብ ኣብዚ ዝቐነየ ኩነታት ከመይ መስልቲ ፖለቲካ ናይ ሽወደን ዝብል ንዕኡ ክንሪኦ ኢና ብሰፊሑ ኣብ ዝሓለፈ ቅንያት ዝተቐየረ ነገር እንድሕር ኣሎ ዝተወሰኸ ነገር እንድሕር ኣሎ ማለት እዩ። ከምኡውን ኣብዚ እዋን እዚ ሓደ ካብቶም ኣገደስቲ ዛዕባታት ዘለው እቲ ናይ ንጉዳይ ናይ ኤሌክትሪክ ዝምልከት ብመንግስቲ ዝተወሰነ ዝግበር ሓገዝ ኣሎ። እዚ ብልክዕ እንታይ ማለት እዩ? ንመን ይኸፀሉ መን ይኸቲ ሓገዝ ዝረክብ ዝብል ንዕኡ እውን ሎማዓንቲ ክንሪኦ ኢና ማለት እዩ። ብዝያዳ እውን ሓው መሓሪ ነዚ ብዝግባእ ትከታተሎ ስለ ዝቐንኻ ስፍሕ ዝበለ መብሪ ክትህበና ክንፅበ ኢና ማለት እዩ። ኣብቲ ናይ ፖለቲካ ሽወደን ብኡ ክንጅምር ተደኣ ኮይና ከመይ ቅንዩ እዋናዊ ኩነታት ናይ ፖለቲካ ሽወደን ከመይ ይመስል ከመይ ቅንዩ ክንብል ንኽእል ብኡ ክንጅምር። اوكي بحاف شو زومزي تي ازي تهوات زنبره እዩ ከም ፖለቲካዊ መስርሕ ሽወደን ዳርጋ ተሓርገጽ ጀሚሩ ኣሎ ገሊኡ ዝዕረ ገሊኡ ዝተርፍ ማለት እዩ። ተሓደ ኢልና እንጠቕሶ ኣብ ዝሓለፈ ቀዳም ሰንበት ብኦንላይን ብናይ ኢንተርኔት ምርጫ ናይ ተኣማንነት ናይ ሰልፍ ሊበራል ተኻየደ እዩ። أو بزح كتعي نيرو هذا أبنت تي كابتي مسرح كايدا مرجع إنترنت قاريس أو طفيو مسيو بزح سعبو بتوتو قات يميو أبتزنا برو 207 شوعات تساتف تيم نيرم اتحاد سبز غورمو نسيمونا كم كانديديت كويكا توادر كون يستقروا هيك كل ما ينبرن حجتي زنبر هلو ناي سلفتات نعا ناي سلفت أمانت نما هبديس ويس نعا أوريتكا بخالي متكا إذو بنيرو بزح ناتهم نصر ينبرن إذن كابت خاب كله ما كان زينادي قال ملي نقفت هاد وردوم مالتي بزوخان أفت مسرح تخيلو أفت مجرشة تخيل بديجيتالي نيرتو كله تمسرح ناتهم كاو الساب 95 مريج أما أفت زلات السلطان كتقصر مالتي 8 جن تي أزارة بخوين دولو دمس أما يهبون تقومون ينبرن انت يتلكا توادر زي ولا نمنا همرز معاو 8% دحزي كابتم 170 شوعاتن 8 سب دحينا امكنا لهم مصدر تفرق سائله that's why كابتم حلفتي كابيتالس بيرسونات افنياس نايتي بارت جميركا تم كنز اب صفح نبر شوعات سب بونو بو ريزاين كحد خلو كال كم ميديا زموصم نقفيتاتايو ناتيسي الى تزاري باسا زي دخوكو دغف نتي بارتي تنكير مريحنا بكال خوب صحيو يزب نيرو قالها ابالات خاني تنكير كتوستي دي هاي توستيانسي دمص بلጫ تخيدو درجه 50 نيرو مالتي حجي ሙሉ ተኣማንነት ነይሩ ኹና ይብልና ግን ከም ሳዕቤኑ ቲ ፓርቲ ቮለንቶም ዝገርፎ ከም ባዕልና ናይ ሻምፒዮን ናይ ሊበራል ሪፕሬዘንታቲቭ ዝነበረ ከምኡን ኣብ ስቶክሆልም ኣብ ካልእ ዝነበሩ ኣብቲ ፓርቲ ከም ኣካየት ዝነበሩ ዳርጋ ናብ 10 ተገጾም በብእዋኑ ስልጣኖም ሓሊቦም ማለት እዩ። ሕጂ ታዩ ምስቲ መርገፂ ነፃ ሊበራላዊ ሓሳብ ምስኡ ተዘይከይድ አንድሕና ኤስዲ ወይ ምስቲ ስፈራ ዲሞክራትና ሓቢርና ንሰርሕ ተኮይና ምስቲ ስነ ሓሳብ ስለዝጋጩ ኣይነ ከይድን ዝበሉ ናብ ካልእ ፓርቲ ኣለዉ ናይ ፓርቲ ተረባሓ ኮይኑ ዘለኻ ሰንትራል ፓርቲት ማለት እዩ። እዚ ተሓደ እዩ። ኣብዚ ንዑ ስዒቡ ዝበፅኻ ናይ ክርስቲያን ዴሞክራትና ብቡሽ ዝምራሕ ይሳውን ምስኦም ሓቢረ ከም ዝሰርሕን መንግስቲ ብኤስዲ ዝምራሕ ኣብ ምቋም ሙሉእ ደገፍ ከም ዘለዋን ምስኦም ሓቢረ ከም ዝሰርሕን ሳውን ብመንገድ ኣብ ግዜኡ ገሊፃ ነዚ ክልቲ ሁሉ ኩነታ ጂሚ ኣብሶን እንታይ ኢልዎም ትምራሕ ናይ ኤስዲ ማለት እዩ ንዓና ዓብይ ዝላ እዩ ኣብ ታሪክ ናይ ኤስዲ ማለት እዩ ተኣማኒኑ እቲ ቀይሕ ላይን ዝበሃል ወይ ከዓ ናይ ቀይሕ ብሎክ ዝበሃል ነይሩ ተሰይሩ ምሳና ሰብ ኣርቤታ ክገብሩ ከምኡ እቶም ብሉ ላይን ዝበሃል እውን ከምኡ ክገብሩ ዘይነብር ነበረ እሞ ካብ ተራሓይ ካብ ምስራሕ ናብ ነብር መፅእ ኣለና ኣብዚ ከዓ ቅድሚ እቲ ምርጫ ኣይ ናይ ፓርቲ ናይ ብደረጃ መዝነት ሚኒስትሪ ድዩ ወላ ካልእ ፅፍሕታት ድወሃቦ ኣቀዲሞም ፕሮግራም ከውፅኡ ምዃኖም ክዘራረቡ ምዃኖም ኣብ መስራሕ ተዛሪቦም ኣሎ ማለት እዩ።
قال تي مسرح غوسكوت ناي راديو برزنتيشن كاز مزل ابريل كلومي او خا حدا نت مدمن يبرحيو خا اب ناي لما انتي اب ناي راديو بروجرام نيرو ستي لا يراخونا لو ግን حدا كمرص ناي قدن صباح ودايت مسرح مالتي كالا ازاراب ناي سومن زي خوين دولو اب سلطان زلو لفنتاو منግስቲ حجون حدا ገኛ نبلو انتي مالتي نتي ابز عد زنبر ازي كصلو زخيل امام قرب له اسخا اب 13 حمله نايز عامت ازي اقبر خو علي كامام حيزم له اسخا انتي بفاندر سكراف زفلت ويكا سنه مغبار زي بلو اكايدا ويكا قطع زي بلو اكايدا ويكا 50 ساعه وصا زخير اكايدا ابشودن مسخوت هوساسي لهم كابتي قبل بمسفر نزع عدي نخطرز ويكا كابزع نخسوغوخا ويدما اوتركالا ويكا كانسل كوغورو منبرك فاركا حجز بالنديفهم الله انت ايت قبل تراينا حدا اندحر كم بعال كورونا فاكتور كبغبو يتخفل تخونكا قال ابزخون عمص توخون سرقاو دحساتف كونكا قال نتنبر شودن بزتفالي اغباب حجي اباتا شجر زلا تربش تخونكا انت ايات مدباش ازي كمولهم قال غربات وي غجل ام نريو بزحي اب زلمونو ناي ربع رومانيا يكون قالهم كابنت ازون كابتي ابتي ناي بانداس كراف يتيمولو مالتي حجي بانداس كراف تاي زخون دول حجي بمغلصي يسفح اكزاكت متى يكون اين فولطون منياتو ابتا انتي نبلا تان منبر فات كاسك سحبك ويكسر زكاه تخيل تحمق بحر اكايدا انت كنبان نخيل يو تسبغري الولو ولا تمنا جورساري تمنا محبر طبقاون او بنصر كصحفالو تزي كوينو كل جبن كم جبن يلكا دحر سحبكوكا حدا جسد كفطري زبهدول حجتايو غوداي بحريات درأي ويكا زينبر بحريات جسد جبناو مربابات ساتفه متسار زلوو قنا حبريتا زي حبه زبل الله تبي مينستر سدتنيا هاي زعدي يوهان فورسلز وص ابالنا مودراتنا دخونها تي حدا زخفخا رينا مالتي وسنتاي دم دولسو كلمه حجي 4 فقاد منبرت اللي كان 4 عامات بزح ناتكا غداي ترايو بزح اتوكراي وهابن نيرو غداي كاونا يلعل نيرو حجي كن ميغريشن كفي ميغريشن يشودن دحيت تمليسو 4 عام دحيت تمليس مات المنبر فاركا ጉዳይ መርሚሩ እዚ ማእሲ ሆን ዶሎ እንድሕር ስኻክተና ወሓቲትካ ወይና መድቦያ ሓቲትካ ጉዳይካ ቆነ ኢንፎርሜሽን ነይሩ ወዲ ኣይነበረ ምትላል አጋጢሙ እዩ ፉስ ከነይሩ ዲ ኩሉ ጥራዩ ስጋ መስሓክ ክበጽሕ ክኽእል ኣለዎ እዚ ድማ እንታይ እዩ ቅድሚ ሕጂ ኣሞንጎተን ምንድግሄት ናይ መንግስትን ኣሞንጎ ኢሚግሬሽን በርከት ዝነበረ ምትእሳር ዘይነበረ ናይ ግድን ገይሮም ኣለዉ እንታይ ማለት እዩ ዝኾነ ስካ ተበርከት እንተደኣ ንዓኻ ገበን ገይሩ ሓበሬታ ክቦም ንዖም ካብ አርቤስ ፈመሊን ካብ ፎርሽክሪን ካሳ ካብ ክሮኖፎግደን ብሙሉን ተምንጌት ናይ መንግስት ዝበሃላ ብዛዕባ ውልቃዊ ሓበሬታ ናይ ሓደ ሰብ ናብ ክፍሊ ኢሚግሬሽን ክህባሞ ንሶም ከዓ ናብቲ ናትካ ጉዳይ ናይ ቅድሚ ተመፅኦም ሪኦም እንታይ መዝነት ክቦም ማለት እዩ ጉዳይ ናይ ሓደ መንበሪ ፍቃድ ክስሕቡን ክስርዙን ሙሉእ ስልጣን ህቦም ኣሎ ማለት እዩ እዚኣ ቅድሚ ሕጂ ኣብ ናይ 96 ዝነበረት ሓደ ሰብ እንተኣነ 4 ዓመት ኣብ ሽወረን ተቐሚጡ እቲ ካብቲ ጉዳይ ነፃ እዩ ነይሩ ሕጂ ግን 4 ዓመት ድሕሪ ተመይስካ ጉዳይ መንበሪ ፍቃድ ብፍላይ ፐርማነንት ፍቃድ ዘለዎም ዝስሕብ እዩ ሕጂ እቲ ኣዘራራቢ ኮይኑ ዘሎ እንታይ ሕጂ እታ ገበን ኣብ ገሊኡ ይርኢ ኣለኹ ኩሉ ገበን ኣይኮነን ገበን ቤት ፍርዲ ፈሪድካ ስጋን መውፃዕ እንተደኣ በፂሕካ እዩ ግን ኣብ ዴፊኒሽን ፅባሕ ንጎ መን ይፈልጥ ናብኡ ገጾም ክኾኑ ይኽእሉ እዮም ማለት ስለዚ እዚኣ እታ ካልአይቲ ነይራ ሎማዓንቲ ኣብ ቢኤስዲ ወይ ከዓ ኣብ ስልጣን ዘሎ መንግስቲ ናብ ኤሮፓዊ ሕብረት ይግባይ ክስ ቀሪቦም ነይሮም እንታይ እዩ ዝኾነ ሰብ መስል ክነብር ኣብ ሽወደን ሶሪ ኣብ ሽወደን ኣይኮን ኣብ ኣውሮጳ ብቐሊሉ ናብ ዓዱ ክምለስ ወይ ክጥረስ ዝብል ክስ ቀሪቦም ነይሮም ብኡ ከዓ ተዓዊቶም ኣለዉ ከም ዓብዪ ዓወት ገይሮም ኣብ ገጾም ኣብቲ ናቶም ዌብሳይት ናብ ካልእ ገልፅዎ ኣለዉ ኣብዚ ናይ ባዕ ሶሻል ዴሞክራት ከም ኮሽን ማርክ ገይሩ ሓሊፍዎ ደሎ ስለዚ እቲኣ ከም ናይ ሎሚ ባህሪ ወይ ከዓ መግለፂ ሂቦምላ ደለዉ እንታይ ዝኾነ ሰብ ሕጂ መስል ክነብር ከም ስደተኛ ማለት እዩ ካብ ዝኾነ ሃገር ኣብ ኣውሮጳ ኣካል ኣውሮጳ ስጋብ ዝኾነ ሽወደን ድማ
نعاوني ملكتايو مستوم كم ملكتهم بارتيتات نا أوروبا مالتي ناب أوروبا وحبرة مغربا مو تبيت فردناتهم كاني صديق له مالك حجي تاع تارستي مسل ديبولو أبشودن كنبر حجي تايو بوليتيكا عقبانيهم كسرزو ويتي ناي إيكونومي عقبانيهم كسرزو زبعل دفاين كوغورو يم لحراي جن بيت فردزي زعل سلطان هيبو مالو مالتي حجي تا زخدوا ناي مچرشا غعزو تا كابتن جروند ليغانده بريفرندم كنقيرنا انتو بريفرندم تخايدو ابن ام سلطان زولو منግስት ሙሉ ስልጣን ከሕዝሞ ኣብቲ ናይ ጉዳይ ናይቲ ነፃና ናይ ሓሳብ ምግላፅ ድዩ ናይ ምዝራብ ድዩ ናይ ካልእ ጣልቃ ከኣቱ ብኡ መሰሎም ከኣኒ ንስደተኛ ከመይ ጌርካ ናብ ሽወደን ከም ዘይውሕዝ ትገብሮ ኣብዚ እውን ኣካላይቲ ሕብረተሰብ ኮይኑ ክሰማዕ ተኽእሉ ኦኬ ዘይሰማዕ ተኽእሉ ግን እቲ ጉዳይ ኢንቴግሬሽንን እንተ ካልእ እንትብል ነይራ እዚአን ከም እዋናዊ ናይ ሰሙን ነይረን ስለዚ እታ ቀንዲ ኣሸቃየት ኮይና ዘላ እታ ቫንዳርስክራብ እያ ቫንዳርስክራብ ሕፅር ኣቢልና ኮልና ክንዘዝማት ኮይና ዝኾነ ዘይ እሩም ጠባይ ኣብ ሽወረን ዘርኣየ ሰብ ከም ዕዳዘይ ምኽፋል ድዩ ከም ምፍራሕ ድዩ ከም ፀታዊ ዓመፅ ድዩ ካልእ ኩሉ ገበና ዝበሃል ኣብ ዝተቐማጠ ሽወረን ዝገብር ተኮይኑ ጉዳዩ ስጋብ ምስራዝን ምስሓብን ፈቃድን ካልአይቲ ካ ንድሕሪት ተመሊስካ እንተረኣጌጋ ሓበሬታ ሂብካ ጌርካ ሙሉእ ስልጣን ሒዞም ጉዳይ ካብኡ ከእተውዎ እዮም ካልእ ኣብዚ ክንፈልጦ ዘይብልና ኩሉ ሃና እዚኣ ነበርቲ ሽወደን ክንፈልጣ ዘላትና ኣብ ዝኾነ ቅድሚ ሕጂ ኢንፎርሜሽን ኣይሂቡን እዮም ነይሮም ንኣብነት ኣብ ስካድ ዲኻ ፎስክ ጌርካ ኣብ ንኣብነት ከም በዓል ፈረልድራ ፔይኒን ዲኻ ትወስን ኔርካ ብጌጋ ቢድራ ቦስታ ቢድራ ክኸውን ሲኤስኤን ክኸውን ይኽእል እዩ ናይ ባርን ቢድራ ክኸውን ይኽእል እዩ እንድሕር ትፍፅም ኔርካ እታ ካልአይቲ ዝኽእል ገይሮማ ዘለዉ ሹክ ፔይኒን ጌርካ ወይ ምክንያት ሕማም ፍቃድ ወሲድካ ብፀሊም ክሰርሕ ተረኺብካ ኣካል ዝዓበየ ገበን እዩ ስለዚ ፀሊም ስራሕ ብዓብዪ ኣይትሕሰቦ ይኮን ትብል ወሃቢ ፀሊም ስራሕን ተቐባሊ ፀሊም ስራሕን ኣካል ናይ ዝኾይኑ እዚ እውን ካብቲ ቫንዳርስክራፍ ዝጠልበ እዩ ስለዚ ኣብቲ ንሕና መሰል ንሓተሉ ናብ ፎርሸክሪን ካሳ ድዩ ናብ ሶሻል ቻንስ ድዩ ብዘይገድስ ይግባእኒ ድዩ ኣይግባእናን ኢልና ነፍስና ክነፃር ኣለና ኣይፈለጥኩን እዚ ከምዚ ሓበሬታ ኣይፈልጦ እየ ነይረ ከምኡ ዘድሕነካ ኣይኮነን ስለዚ ገለ ኣሕዋትና ይፈልጥ እየ ኣብዚ እንታይ ዘጋጠመሎ ኣቐዲምካ ጌጋ ማስ በዓል ቤት ኣይነበረን ወይ በዓልቲ ቤት ኣይፈልጣ ቤት ከም ዘላ ትብል እሞ ብኡ ብናይ ኤንሳም ድሕር ትወስድ ፀኒሕካ እሞ እንድሕር ንዑ ኣድራሹ ረኺቦሞ ወይ ከዓ ብሓንሳእ ክትነብር ተረኺቦምካ ወይ ከዓ ገዛ ክትገብር ተረኺቦምካ እዚ እቲ ዝዓበየ ገበን ገይሮም ኣሎም ስለዚ ዝኾነ ቢድራግ ሓቲትካ ሲኤስኤን ይኹን ገለ ይኹን ቡስታ ቢድራግ ድዩ ባርን ቢድራግ ድዩ ፈረልድራ ፔኒን ድዩ ካብ መንግስቲ ግባእካ ድያ ግባእካ ቅድም ኣረጋግፅ ድሕሪ ውሰድ ሹክ ፔኒን በቲ ሓደ ሹክ ኢልና በቲ ሓደ ፀሊም ክሰርሕ ተረኺቦምና እዚ ካብቲ ደረጃ እትዮም ኣለዉ እዩ እቲ ኦቨሮል ከዓ ብፀሊም ስራሕ እንተትገደፍናዮ ከዓ ተመራፂ ትኸውን ስለዚ እዚ እንተ ዝዓበየ ዜና ናይዚ ሰሙን ነይረ ማለት እዩ حراي يقنلي داني كملسك عينتا ناي ليبرالرنا تبل حفشاوي جن ناب محرينا بخان تدا مسئ نابنت كمزي مور ناب يمان قصو زخيد زلو يمثل زي بوليتيكا ناي شودن اب بزح مرقصيتا بزح زقير زلو حقتات تدا رينايو ብእውን ሓደ ካብቲ ንኣብነት ኣብ ናይ ፖለቲካ ሽወደን ኣብቲ ናይ ፓርላማ ሽወደን ዳርጋ ኩለን ፓርትታት ዝኾነ ቀይሕ መስመር ነይርዎን እዩ ምስ ስፋርያ ዲሞክራተርና ማለት እዩ ሕጂ ግን ናይ ሊበራለርና ኣብ ዝሓለፈ ርኢናዮ ናይ ክርስቲ ዲሞክራተርና እውን ኣብኡ ገፁ ዝስዕብ ዘሎ እዩ ዝመስል ምናልባት ካልኦት እውን ክስዕባ ኮና እቲ ብሓፈሻት ፖለቲካ ናብ የማን ገፁ ይኸይድ ኣሎ እሞ ካብ ምንታይ ዝተበገሰ እዩ ወይ እንታይ ዝተቀየረ ነገር ስለ ዘሎ እዩ ስለምንታይ ይኸዋላ እውን እቲ ብፍላይ ናብ የማን ዝኸደሉ ቀንዲቲ ሕመረት ተኣሽሙሲ እቲ ወፃእተኛ ወይ ስደተኛ ዝብል እሞ እንታይ እዩ እዚ እቲ ጠንቁ እንታይ እዩ ተፈጢሩ ከመይ ክንሪኦ ንኽእል እቲ ሓፈሻዊ ስእሊ ንኽህልወና ዓብ ስእሊ ንምሓዝ وبخالق تقرينيا سين تاي وريدنا زلو هو اجي تي زريها بحدا بوليتيكاو كستت كل جزء سويلو خاب سماي ويكا حدا بحدا رفد وحدا نقول دب يلزمت اي كونن
كل جزء ناي بوليتيكا خصت دايناميكا ومسرح تختيلي زمزم እዚኣቶም ከዓ ናይ ገዛ ርእሶም ታሪኻዊ ድሕረ ባይታታት ወይ ከዓ ፍጻመታት እዮም ዘለዉ ሕጂ ኣብ መላእ ኤውሮጳ ብየማናዊ ሰልፍታት ወይ ከዓ ብኣኽረርቲ ዝኾኑ ናይ የማን ሰልፍታት ብፍላይ ከዓ ኣንጻር ኩሎም ናይ ደቂ ሰባት መሰላት ክንብሎም እኳ ተዘይከኣልና ስፔሲፊክ ዝኾነ ኣንጻር ስደተኛታት አንጻር ተመሳሳሊ ጾታ ዘለዎም አንጻር ዝተፈላለየ ናይ ጾታ ፍልሊ ካብ ሰባት ዘለዎም ካልኦት ዝተሓሓዙ ናይ የማን ፖለቲካ ኣብ ሓደ እዋን እውን ሃይማኖት መሰረት ገይሮም ወይ ከም ጉልባብ ተጠቂሞም ናብ ስልጣን ዝመፁ ናይ ፖፑሊዝም ጠባይ ናይ ፖፑሊስት አጀንዳታት ሒዞም ዝመፁ ፓርቲታትን ፖለቲካዊ ሓይልታትን ካብ ተራ ናይ ምርጫ ተሳተፍቲ ስጋብ ባይቶ ምእታው ካብ ባይቶ ሓሊፍካ እውን ስጋዕ መንግስቲ ናይ ምትካል ኣብ ኤውሮጳ ክረኣይ ፀኒሑ ኣሎን ከም ዝሪኦ ዘለና ከዓ ክቅፅል ዝኽእለሉ ዘሎ ተኽእሎ ከዓ ዓቢ ኮይኑ ኣሎ ሕጂ እዞም ኩሎም እዚኣቶም መምፅኦም ብዙሓት ፋክተራት ወይ ከዓ ምክንያታት እኳ እንተለዎ ትቐንዲ መምፅኢ ናይዚ ጠንቂ እዚ መምፅኢ ግን እዚ ዝሓለፈ 20 ዓመት ዓለምና ኣብ ከቢድ ዝኾነ ቅልውላው ናይ ውግእ ናይ ስደተኛታት ብፍላይ ከዓ ፍልሰት ካብ ኣፍሪቃ ይኹን ካብ ማእከላይ ምብራቅ ናይ ስደተኛታት ብዝሒ ምምፃእ ነቶም ኣብ ኤትኒክ ወይ ከዓ ብትውልዲ ደቀባት ዝኾኑ ኤውሮጳውያን ዳርጋ ከሰንብዶም ጀሚሩ እዩ ምስ ምምፃእ ናይ ብሽም እስላማዊ እምነት ኣኽራርነት ምምፃእ ናይ ኢኤስ ከምኡውን ካልኦት ኣኽረርቲ ሓይልታት ኣብ ማእከላይ ምብራቅ ይኹን ኣብ ሰሜን ኣፍሪቃ እቲ ኣብ ኤውሮጳ ወይ ከዓ ኣብ ምዕራብ ኢልና ንፅውዖ استقاءات عند مس كده حدا قبل علو وزعتنياتن قبل علي فلي ويكا قبل علي ሃይማኖት ገለገለ ወገናትን ጽልእ ዘለዎም ሓይልታት ብፖለቲካ ተወዲቦም ናብ ፖለቲካዊ አሬና ወይ ከዓ ናብ ፖለቲካዊ መድረኽ ናይቲ ምዕራብ ዓለም ክመፁ ጀሚሮም ጥራይ ዘይኮነስ ፖፑሊዝም ወይ ከዓ ህዝባዊ ዝኾነ መረረታት ፖለቲካዊ ቅርፂ ሰሪሖም ናብ ዕዳጋ ናይ ፖለቲካ መፅኦም ጅዝና የማን ሓይልታት ምዕባይ ዝመፃሉ መሰረታዊ ምክንያት ምስቲ ኣብ ዓለም ዝተራእየ ቅልውላው ተበጊሱ ዝሰዓበ ናይ ስደተኛታትን ናይ ፍልሰትን ናብ ኤውሮጳ እዩ ክበሃል ይከኣል ሕጂ ኣብ 2015 ስጋብ ዝሕጂ ዘለና እዋን ዝተራእዩ ናይ ስደተኛታት ምምፃእ ንብዙሓት ዘሰንበደ ብምንባሩ ኤውሮጳ ወይ ከዓ ኣብ ንኣብነት ሽወደን እቶም ሕጂ ፈልሲ ስባርየ ዴሞክራተርና ዝበሃሉ ይኹኑ ንዕኦም ዝመስሉ ሓይልታት ዘበጋገሶም መሰረታዊ ምክንያት ብብዝሒ ስደተኛ ምእታው ምስ ምጅማሩ ዝመፀ እዩ ነይሩ ንሱ ጥራይ ግን ኣይነበረን እቲ ስደተኛ እውን መፅዩ ኣብቲ ዝቕመጦ ዓድታት መፅዩ ምስቲ ናይቲ ሕብረተሰብ ክብርታት ክኸይድ ዘይክእል ብዙሓት ዝተፈላለዩ ተርእዮታት ክረኣዩ ምስ ጀመሩ ናይ ምሽቃልን ናይ ምስምባልን ኩነታት መፅዩ እቲ ናይ ፖፑሊዝም ጠባያት ሒዝካ ናብ ፖለቲካ ዓለም ስለ ዝኣተው እንሆ ሕጂ ተደላዲሎም ናይ ብዙሓት ድምፅን ኣእምሮን ተደናገዝቲ ረኺቦም ኣብዚ ሰዓት እዚ ከምዚ ንሪኦ ዘለና መንግስቲ ስጋዕ ናይ ምምስራት ዓቕምታት ኣጥርዮም ይርከቡ ኣለዉ በብዓመቱ በቢ4 ዓመቱ ንሪኦ ዘለና ከምኡ እዩ ኮይኑ ዘሎ ሕጂ እዚ ኩነታት እዚ ክኸውን እንከሎ ግን እተን ነባራት ፓርቲታት ዝበሃላ ወይ ከዓ እቲ ናይ ሶሊዳሪቲ
ፓርቲታት ዝበሃላ ንኣብነት ኣብ ሽወደን ከም ቨንስተር ፓርቲት ከም ማለት እቲ ናይ ፀጋም ሰልፊ ከምኡ እውን ሶሻል ዴሞክራተርና ካልኦት እዞም ሊበራል ፓርቲን ገለ ዝበሃሉ ግን ነቲ ዕላማታቶምን ዝቆሙሉ ዕላማታት ግን ከምቶም ፖፑሊዝም ጠባያት ሒዞም ዝመፁ ናይ የማን ሓይልታት ብግቡእ ነብሶም ክሰርዑ ኣይከኣሉ ንኣብነት ሶሻል ዴሞክራተርና ፕሮግራሞም ኣመሓይሾም ዘመናውነት ኣልቢሶም ንፕሮግራሞም ምዝዘበን ዝኽኸይድ ዝኽእል ምምሕያሽ ናይ ፖለቲካ ሪፎርም ገይሮም ናብ ህዝቢ ክቐርቡ ስለ ዘይከኣሉ ጥራይ ዘይኮነስ ተወላዋሊ መርገፂ ወይ ከዓ ማእኸል ናይ ምዃን ተንደንሲ እውን እንዳረጋገፁ ምስ መፁ ገለገለ መረፅቲ ክኸስሩ ገይርዎም እዩ እቲ ካልእ ከዓ እቲ ናይ ወፃእተኛ ናይ ባዕሉ ናይቲ ወፃእተኛ ኣብዛ ዓዲ ነባራት ይኹኑ ሓደሽቲ ዝመፁ ወፃእተኛታት እውን ስትራቴጂካዊ ዝኾነ ኣካይዳ ኣብቲ ፖለቲካ ናይ ምዕራብ ዘይምኽታል እውን ወፃእተኛታት ካብተን ሰልፍታት ናይ ሶሊዳሪቲ ዝበሃላ ዝያዳ በተዛማዲ ምስ ወፃእተኛን ምስ መሰል ደቂ ሰባትን ዝያዳ ቅርርብ ኣለዎን ዝበሃላ ሰልፍታት ካብኡ እንዳወፁ ናይ ገዛ ርእሶም ንኣሽቲ ፓርቲታት ክምስርቱ ስለ ዝጀመሩ እተን ሓልዮት ንወፃእተኛ ዘለዎን ከም በዓል ሶሻል ዴሞክራት ይኹን ካልኦት ካብቲ ናይ መንግስትነት በይንኻ ወይ ከዓ ተሻሪኽካ መንግስቲ ኣቑምካ መንኮርኮር ስልጣን ናይ ፖለቲካ መቁፅፃር ክድፍኡ ተገይሩ እዩ ማለት እዩ ናብነት ዝሓለፈ 4 ዓመት ይገብር ንሶሻል ዴሞክራት ቀንዲ መረፅቲ ዝነበሩ ብሰንኪ ናይ ቆልዑ ምሕዳግ ዝበሃል ኣብዛ ዓዲ ገኒኑ ዝተረኣየ ነገራት ብኡ ዝኸረዩ ናይ ሶሻል ዴሞክራት መረፅቲ ናይ ገዛ ርእሶም ሰልፊ ስለ ዝቆሙ እሞ ከዓ እቲ ሰልፊ ናብ ዝበፅሑ ዘይብሉ ኣቑሞም ሶሻል ዴሞክራት ግቡእ ድምፂ ከይረክብን ንመሰላት ናይ ኩሎም ናይ ሽወደናውያን መሰላት ናይ ተቐማጦ ኣብ ሽወደን ዘለዉ ዜግነት ዘይብሎም ይኹኑ ዜግነት ዘለዎም ሓይልታት ክጣበቕ ዝኽእል ሶሻል ዴሞክራት ካብ ቀንዲ ናይ ፖለቲካ መስሕብ ወይ ከዓ እቲ ፖለቲካል ግራቪቲ ዝበሃል መድረክ ከም ዝድፋእ ገይርዎ እዩ ስለዚ እዚኦም እቶም ቀንዲ ጠንቀታት ናይ ፖፑሊዝም ዝኾነ ናይ የማን ሰልፍታት ክመፁ ክኢሉ ሕጂ ዝረኣይ ዘሎ ምዕባለ ከም ዝሓውና ዳንኤል ክገልፆ ዝፀንሐ ዝተፈላለዩ ናይ ፖለቲካ ሽፍት ምግባር ኣብቲ ፀኒሕካ ናብቲ ሓደ ፀኒሕካ ናብቲ ሓደ ኢልካ እዚ የማን ፀጋም ምልኻዕ ዝግበር ዘሎ ከዓ እቶም ኣብ ሓደጋ ዘለዉ ፓርቲታት ዝበሃሉ ኣብ ሽወደን ኣብ ሓደጋ ዘለዉ ፓርቲታት ኣብ ሽወደን ሰልፊ ሊበራልን ከምኡውን ሰንተር ፓርቲትን እዮም ብቅደም ተኸተል ክትሪኦም እንከለካ እዞም ሰልፍታት እዚኣቶም ብቐንዱ ሒዞሞ ዘለዉ ኣጀንዳ ኣብ ሽወደን ናይ ገዛ ርእሱ ዓቐንን ቁፅርን እኳ ዘለዎ ተኾነ ኣብ መስርሕ ብፍላይ ሊበራል ፓርቲ ኣባላቱ ይኹን መረፅቱ ናብ ሓንሳእ ናብዚ ክብሉ ነውነጀው ክብሉ ዝፀንሑ ስለ ዝኾኑ ጥራይ ዘይኮነስ ገሊኦም ናብቲ ሓደ ተገዛዚዖም ነቲ ሰልፊ ናብ ዝተሓተ ደረጃ ከም ዝወርድ ስለ ዝገበርዎ ኣብዚ ምርጫ እዚ ናብ ባይቶ ከኣቱ ድዩ ኣይኣቱን ኣዝዩ ወሳኒ ዝኾነ ናይ ህላወ ሕቶ እዩ ገጢምዎ እቲ ፓርቲ ኣብዚ ከውሽጢ ከምዚ ዝኣመሰለ ኩነታት እታ መራሒት ሰልፊ ነዚ ስጉምቲ እዚ ብምውሳድ ምስቶም ሓያላት ፓርቲታት ዝበሃሉ ከምዚ ብዓድና ወይ ጎቦኹን ወይ ምስ ጎቦ ተፀጋዕ እዩ ስለ ዝኾነ ከምኡ ዝዓይነቱ ስጉምቲ ወሲዳ ማለት እዩ ሕጂ ብዚ እዋን እዚ ነቲ ፓርቲ ካብ ምውፃእ ናይ ባይቶ ብውሕዱ ድሒኑ ኣሎ ክበሃል ይከኣል እቲ ካልእ ፅባሕ ንጎ ዝፍጠሩ ውፅኢት ናይ ሰልፊ ናይ ምርጫ እንታይ ክኸውን እዩ ብዘየገድስ ኣብዛ ሰዓት እዚኣ ግን ሓንቲ ከም ጋራንቲ ኣብ ፖለቲካ ጋራንቲ ዝበሃል የለን ግን ከም ጋራንቲ ኮይና ትረአይ ግን ምስ ጎቦ ተፀጊዖም ስለ ዘለዉ ሊበራል ሕጂ ካብቲ ባይቶ ናይ ምድፋእ ዕድሎም ፀቢብ እዩ ክኸውን ማለት እዩ ሰንተር ፓርቲት በዚ ሒዞሞ ዘለዉ ርኢኻ ሓደ ግዜ ማእኸል ተፀኒሕካ
ነቶም የማን ፀጋም ክብሉ ዝፀንሑስ ቁልብ ተብሎም ሕጆም ይጋጢሞም ዘሎ ነቶም የማን ፀጋም ክብሉ ዝፀንሑ ኣብ ማእኸል ዝፀንሐ ሰንተር ፓርቲዮት እንዳቆለበ ናብ ደንቡ ይእትይዎም ስለ ዘሎ ድሓን ዝኾነ ቁፅሪ ረኺቡሎ ክበሃል ይከኣል እዩ ስለዚ እቲ ፖለቲካ ብሓፈሽኡ ኩሉ ግዜ እዚ ናይ ምዕራብ ዓለም ፖለቲካ ደስ ዝብለካ ነገሩ እንታይ እዩ እንዳተፃወትካ ክትመሃረሉ ትኽእል ፖለቲካ እዩ ምክንያቱ ምስ መነባብሮ ሰብ ዝተኣሳሰረ ስለዝኾነ ኩሉ ሰብ ነዚ ጉዳይ እዚ ነዚ ዝግበር ዴባት እውን ብክሳይ እዩ ዘብሎ ብሓቂ ከዓ እዚ ወርሓት እዚ ስጋዕ ምርጫ ዘሎ እዋናት ብዛዕባ ፖለቲካ ኣዝኻ እቲ እናበበሉ እቲ ሓበሬታ ትለዋወጠሉን ከምኡ እውን ብብዙሕ መንገዲ ምስ መነባብሮካ ተኣሳሲርካ እትሪኦም ከምዚ ሕጂ ንገብሮ ዘለና ማለት እዩ ካሜራ ጥፊኦም ኣብ ክሽነ ናይ ገዝኦም ድዮም ኣብ ገዛውቶም ድዮም ምስ ጎረባብቶም ምስ ኣዝማዶም ድዮም ብከምዚ ንገብሮ ዘለና እውን ዝገብሩን ዝትንትኑን መላእ ሕብረተሰብ ናይ ምዕራብ ክበሃል ይከኣል ሓደ ካብቲ ናይ ምርጫ ቀረባ ዝበሃል ከዓ ካብ ዝለዓለ ስጋዕ ኣብ ዝተሓትት ሕብረተሰብ ዓበይቲ ዴባት እዩ ዝግበር ምክንያቱ ከምዚ ዳንኤል ኣብዚ ሰሙን እዚ ኣብ ፌስቡክ ናቱ ዝፅሓፎ እንተደኣና ምርጫ ዘይተሳተፍካ ካልኦት ዝወሰኑልካ ክትቅበሎ ባህርያዊ ወይ ግዴታ ይኸውን ማለት እዩ ከምኡ ስለዝኾነ ኩላካ እንዳተኻታዕካ ብከምዚ ገባብ እውን ክትመሃረሉ ትኽእል ኩነታት ኣሎ ስለዚ ብሓፈሽኡ ነተን ዘለዓልካየን ሕቶታት ናይ የማን ሰልፍታትን ፖፑሊዝም ዝኾኑ ፓርቲታትን ሓደገኛ እዩ ከዓ እዚ ሓደገኛ እዩ ንኤሮጳ ዋጋ ክፊልዋ እዩ ቅድሚ ሕጂ ደጀን ኣብ ጀርመን ፖፑሊዝሞ ዝኾኑ ብመረረ ዝመፁ ሓይልታት እዮም ካልኣይ ውግእ ዓለም ኣውጆም ካልኣይ ውግእ ዓለም ክእውጁ ከለዉ ከዓ ኣብ ኤሮጳ ዝመፀ ጥፍኣት ቀሊል ዝበሃል ጥፍኣት ኣይነበረን ሕጂ እውን እዞም ሰባት እዚኣቶም ናይ ኩሎም ዓይነት መሰላት ዘኽብሩ ኣይኮኑን ናይ ብዙሓት መሰል ዝጉህሱ እዮም ነቲ ናታቶም ወይ ከዓ ናትና እዮም ዝብልዎ ወገን እውን ዝያዳ ምርኡይ ካብ ኩሉ ሕብረተሰብ ከም ዝኾነ ጌርካ ዝረአ እዩ እታ ምናልባት ኣብታ ከይሰገርኩ ካብዚኣ ክወፅእ ከለኹ ኣንተወይ ዝብላ ዝነበረ ዳኒ ኣብዛ ዓዲ መንበሪ ፍቓድካ ይኹን ከድካ እውን ድሕሪ ሕጂ እውን ብከምዚ ዝቕፅል ዘሎ እንተኮይኑ ነቲ ቀንዲ ግርንዱላገን ዝበሃል ብረፈረንዱም ኣቐይርካ ስጋዕ ዜግነት ምምንጣል ከምኡ እውን ናይ ምዝራብ ናይ ምእካብ ናይ ምፅሓፍ ነፃነት ደረት ክትገብረሉ ዘኽእል ዝተፈላለዩ ፈተነታት ክካየዱ ከም ዝኾኑ ብሩህ ክኸውን ክኽእል ኣለዎ ምክንያቱ እቶም ሕጂ እንዳፀበቡ ዓቕሊ ሰብ እንዳፅበቡ ዝመፁ ዘለው ዝተፈላለዩ ሕግታት ምቕያር ንሶም ክንሪኦም ከለና ናብ ዳርጋ መብዛሕትኡ ናብ ወፃእተኛታት ገፁ ዝኸደ እዩ እቲ ተሃዲዳት ዝመፅእ ዘሎ ክበሃል ይከኣል ሓቂ እዩ ሕግን ስርዓትን ክኽበር ኣብ ሓደ ሃገር ግቡእ እዩ ዝገብርዎ ዘለው ሾደናውያን ከዓ ግቡእ እዩ ከም ግቡእ እዩ ግን ንኩሉ ብማዕረ ዝርኢ ክኸውን ክኽእል ኣለዎ ብፍላይ እዚ ምስጓግ ንወፃእተኛ ዝበሃል ዝኣመሳሰሉ ዘምፅዎ ዘለው ነገራት ክትህሉ ከሎ ንወፃእተኛ ዘቐንዐ ሕጊ ድዩ ዝወፅእ ዘሎ ዝብል ፖለቲካዊ ትርጉም እንዳለበሰ ይኸይድ ስለ ዘሎ ኣብኡ ሾደናውያን ጥንቃቐ እቶም ፖለቲከኛታት ጥንቃቐ ክገብሩ ክኽእሉ ኣለዎም እንተዘይኮይኑ ግን ሕጊ ክኽበር ኣለዎ ስነ ምግባር ናይቲ ሃገር ክሕሎ ክኽእል ኣለዎ ስርዓተ ሕጊ ክረጋገፅ ክኽእል ኣለዎ ብግብሪ ድዩ ብኣብዛ ሃገር ዘሎ መንግስታዊ ኣገልግሎት ዝህቦ ድዩ ናይ ሓገዝ መሰላት ድዩ እዚ ብድራግ ዝበሃል ወይ ሓገዝ ናይ ልቃሕ መሰላት ናይ ምምሃር መሰላት ናይ ሓገዛት ዝወሃብ ኩሎም ብዘይ ምትላል ብቑኑዕ መንገዲ ክትወስድ ክትክእል ኣለካ እዚ ምስ ዘይትገብር እቲ ዝመፅእ ሳዕቤናት ኣብ ልዕሊኻ ክውሰድ ባህርያዊ ይኸውን ግቡእ ከዓ እዩ ሓደ ሃገር ከምኡ ጌርካ ኻ ናይ ሕብረተሰብ ክብርታትን ሕግታትን ክሕሎ ዝከኣል ሕጂ እቲ ወፃእተኛ እውን ነዚ ብግምት ብምእታው ከምቲ ኩሉ ኣብ ሕጊ ክቢሩ ዝኸይድ ወፃእተኛን ሾደናውያንን
እቶም ሕጊ ከኽብሩ ዘለዎም ከዓ እቶም ወፃእተኛታት ኮኑ ብከምዚ መገዲ ኢኻ ነቲ ናይ የማን ሓይልታት ክትስዕሮም ትኽእል ምክንያቱ መቆሚኦም ኮይኑ ዘሎ ኣብቶም ስነ ምግባር ዘይብሎም ወፃእተኛታት ይኹኑ ሽወደናውያን ዝገብርዎ ተግባራት ንዕኡ እንዳመዝመዝካ ዝተፈላለዩ ናይ ፖፑሊዝም ጠባያት ዘለዎም ኣኽረርቲ ሓይልታት ናብ ምርጫ ድምፂ ናይ ምሃብ ይስሕቡ ስለ ዘለዉ ስለዚ ነዚ ከዓ ብምንታይ ኢኻ ትስዕሮ ሕጊ ብምኽንያት ነዚ ብምንታይ ኢኻ ትስዕሮ ነቲ እሶም ዝብልዎ ዘለዉ ኮይንካ ብዘይ ምርካብ ንኣብነት ወፃእተኛ እንተኾንካ ወፃእተኛ የታልል እዩ ወፃእተኛ ከም ዝገብር እዩ ዝብልዎ ዘለዉ ብኸመይ ኢኻ ክትስዕሮ ዘለካ ሂወትካ ብስሩዕ መገዲ ምሕላው ከምቲ ዝብሉካ ዘለዉ ኮንካ ዘይምርካብ ክትስዕሮም ትኽእል ኢኻ ከምዚ እንዳዓበየ እንድሕር ዳኣ ከይዱ እቲ ንሳቶም ኣቑይምዎም ዘሎ መመኽነይታ ፖለቲካታት እንዳጥፋእካ ናይ ምኻድን ኣብ ምርጫ እንዳተሳተፍካ ከዓ ዕድላቶም ከተፃበበሎም ክትክእል ኣለካ ዝብል ለቦዋይ ከመሓላልፍ ዝደሊ እዚኣ እታ ዘለዓልካየን ሕቶታት ቴንኪዩ ምሕረ ሕራይ ካብዚ ተኣሽሙ ካብዚ ናይ ህሉ ኩነታት ናይዚ ናይ ፖለቲካ ሽወደን ከይወፀናሲ ዳንኤል ናባኻ እንድሕር መፀ ኣብዚ ናይ ሊበራለርና ኣዝዩ ኣዘራቢ ዛዕባ ኮይኑ ነይሩ ማለት እዩ ሕጂ ዋላ እውን ኣብቲ ሚድያታት ክወፅእ ከም ዝቐነ ገለ ኣባላት ናይቲ ፓርቲ ገዲፎም ከም ዝወፁ እዩ ዋላ እውን እቲ ምስ ስፈራ ዲሞክራተርና ሓቢርና ክንሰርሕ ኢና ክትብል ከላ ፓርቲ ሌዳር ናይቲ መራሒት ናይቲ ምንቅስቃስ ዝኾነት ሲሞና ብዙሓት ኣባላት እቲ ኣገባብ ኣወሳስና እቲ ናብኡ ዘብፅሓ ከይድሲ እቲ ትክክል እቲ ፓርቲ ዝጥቀመሉ ዝነበረ ዓይነት ከይዲ ከም ዘይተጠቅመት ዝኸሱ እውን ሪኤ ኣለኹ ኣብዚ መራኸቢ ብዙሃን ማለት እዩ ብኣንፃሩ ግን ዓንቲ ወይ እውን ትንክፍ ኣቢልካዮ ነርካ ስለምንታይ እቲ ማሲ ኦኬ ምናልባት ስለምንታይ እቲ ፓርቲ ከምኡ ክውስን ክኢሉ ዝብል ካልእ ኣርእስቲ ክኸውን ይኽእል ግን ካብቶም ዝወፁ ንላዕሊ ከዓ ብዙሓት ሰባት እዮም ናብቲ ፖለቲካዊ ሰልፊ ተፀንቢሮም ኣብ ዝሓለፈ ሰሙን ካብቶም ዝወፁ ንላዕሊ ዋላ እውን ባዕላ ትገልፆ ከም ዝነበረት ካብኡ ዝወፁ ንላዕሊ እትዮም ናብቲ ፓርቲ ዝተፀንበሩ ናብቲ ፖለቲካዊ ሰልፊ ናብ ሊበራለርና ዝተፀንበሩ ይበዝሑ እሞ ሕጂ ከመይ ትዕድላት ክባቢላቶ ክንብል ንኽእሎ በቲ ዝወሰነቶ ውሳኔ ስለምንታይ ኸ ሰባት ክሳብ ናብኡ ብዙሓት ሰባት ልዕሊ 1200 ጌጋ ክላለ ናብቲ ፖለቲካዊ ሰልፊ ክፅንበሩ ሕጂ እቲ ዕላማ ከዓ እታ ነገር ንሳ ክትውስን ከላ ከዓ እቲ ፓርቲ በቃ ኣብ ሪክስታግ የድሊ እዩ እቲ ናይ ሊበራላዊ ኣተሓሳስባ እያ ትብል ነይራ እሞ ዝተዓዊታትሉ ክንብል ንኽእሎ እንታይ ድዩ መስለካ እቲ ናይ ትማል ናይ ልማዓንትን ናይ ትማል ዝወፅአ ምትመዐቀን ተሪእናዮ ንመጀመርያ ግዜ ካብቲ ስፖርት ካብቲ 4% ሓፍ ኢሉ ኣሎ ማለት እዩ መዐቀኒ ግን ቶም ታርጌት ተገብሩ መን እዩ ኣብቲ ኩሉ ግዜ ኣማርፃት ሴሌክሽን ናይ ሳምፕል ኣብቲ ቁማረ ንብሎ ኩሉ ግዜ ኣሎ ማለት ንዑ ብልክዕ ይገልፆ ነቲ ቁፅሪ ካልእ መዐቀን ኣለዎ ምክንያቱ ቶም ዝመርፅዎ ሴሌክሽን ኣዊ ግን እቲ ፓርቲ እንታይ ዝብልዎ ኣለዉ ታህሳይ ሕጂንቲ ሞደራተና እዩ ኣብ ሞደራትና ብዙሕ ጥርጣረ ዝነበሮም ንእልፍ ክርስቲያን ክመርሓና ዘይብሉ ከዓ ዝነበሩ ቀሊል ኮይኑ ንኻ ካብቲ ናይ ሶሻል ዴሞክራትና ዝፍንጨሉ ከዓ ኣለዉ በዝሒ ንመን ንበሎ እዞም ሕጂ ብግልፂ ክንዛረብ ተረኣ ኮይና እቲ ፖለቲክስ ኣብ መንጎ ወፃእተኛታትን ኣብ መንጎ ሽወደናውን ዘሎ ሕጂ ብብዝሒ ሽወደናውን ከዓ ካብቲ ናይ በዓል ሚኒስተር በሎ ካብቲ ናይ ሶሻል ዴሞክራት ከዓ ዝገዕዝካ ኣሎ ሕጂ ናይ ሊበራልና መዐቀን እንታይ እዩ ናታ እቲ ፓርቲ ክነድሕኖ ንኽእል እንተኮይና ናብኡ ተፀጊዕና እዩ ከምቲ መሓረኹ ክብሎ ፀንሐ ማለት ትውሳኔ ካ ንዕኡ ወሲዳታ ክትወስቶ ከላ ግን ነቲ ዓንዲ ሕጊ ናይቲ ፓርቲ ናይቲ ሰልፊ ክሞት ጌራቶ ዳስ ዋይ ክሓትዋ ከለዉ እዚ መፈንቅለ መንግስቲ ጌርኪ ከምዚ ኩብ ኦፍ ዴታ ዝገበርኪ እዩ ተኸሲሱ ብኸመይ እንካ ናብ ህፁፅ ጉባኤ ኣኼባ ኣትዮም ኣብቲ መስርሕ ምርጫ ካሪና እዮም 95 ደገፍቲ ኣለዋ ማለት እኮ እቲ ዝበዝሕ ትብሎ ዘላ ካብ 80 ከዓ ክንደይ ኢናታ ከዓ ንሪኢና ሕጂ እንታይ እዩ ኦፍ ኮርስ እቲ ናይ ሽወደናዊ ባህሪ ዘለዎ ባክግራውንድ ዘለዎ ክኸውን እዩ ድሕር ምስኡ ኣተሓሒዝና ናብዚ ቫንዳ ስክራብ ዝበሃል እንተረኣቲና ብቐንዲ ታርጌት ዝገበረ ስደተኛ እዩ እሳኻ ስደተኛ እዩ በዓላ ሲሞና ዋላ እኳ መሓመድ ሶን ይሃሉ እምበር መሓመድ እያ እሳ ጓል 8 ዓመት ከላ ካብ ሃምቡርግ ናብ ዮቶበር መፅያ ኣባኣ ፍርቂ ፍልስጤማውያን
ፍልቀኻ ካብ ሊባኖስ ደቂ ዝኽልትያ ሽዑዩት ኣባውን ኣካ ናይ ሊበራዊ ሰልፊ ኮይኑ ዓብይ ማለት እዩ ሕጂ እንታይ ክብለካ ደለ ነቲ ፓርቲ ንኽድሕን ኢላ ዝገበረቶ ውሳነ እዩ ዝደገፎ ኣለዉ መብዛሕቶም ኦፍኮርስ ደጊፎም እዮም ግን ኣብ ስነ ሓሳብ ተመሲቶም ኣባላት ዝነበሩ ካ ዝገደፉ ኣለዉ ሕጂ እቲ ዓንቶ የጠቆስኮ እንታይ ነይረና ኣምት ሕጂ ኣብዚ ናይ ሶሙን ዝነበረ ኣብቲ ቫንዳልስክራፍ ጌጋ እንድሕር ኣድረስ ሂብካ ፌል ኣድረስ ስካትበረከት ስኻ ፌል ኣድረስ ተራሂብካዮ እሞ እስኻ ፉስ ክትገብር ኢኻ ንኣብነት ደጀን ኣብ ትስርሑ ዘለካ ቦታን እቲ ገዛኻን ኣድረስ ዘይረኸብ ትረኣ ኮይኑ እንታይ ይሰም ዝሓሰብ ሕጂ ኣብቲ ናይ ሬሳ ኣብ ድራግ ንክትወስድ ኢልካ ዝገበርካ ኢለ ሓስቦ እዚ እቲ ሕጂ ንእግረ መንገዲ ክማላ ኢለ ፌል ኣድረስ መሃቡን ኣካል ናውቲ ማለት እዩ ናትካ ፐርሶናል ኦቢስ ንባዕሉ ንኣብነት ፖሊስ ድሕሪ ረኺብካ ፖሊስ ዘይጠቀስኮም ፖሊስን ዝዓበይ ስልጣን ሂቦም ኣለዉ ንሓደ ሰብ ወፃእተኛ ባክግራውንድ ጠጠው ኣቢሎም ክሓትዎ ክፍትሽዎ መሰል ተባሂቦም ኣላቸው ሕጂ መን ኢኻ ዝበሃል የለን ማለት እዩ ስለዚ ኣብዚ ኩነታት እዚ ግን ኣብ ሰሙን ጎኒ ጎኒ ኣካይድልና ካኒ 5 ምቅስታል ነይረን ተኽሲ ስኮትሎስኒ ነይረን ኣብ ሽወደን 4 ናይ ሞት ኣጋጢማት ማለት እዚ ቲሮስ ዝበሃል ናይ ስቶክሆልም ሓዊስካ ማለት እዩ ሕጂ የህድኦ ዲ ትካይዳ ኣይኮነን ሕጂ ሊበራል ፓርቲ ናብ ትሕቶ ክመፅእ ንለለ ከም ሰርቫይቭ ገይሩ ሰርቫይቭ ገይሩ ኣሎ ድሒኑ ኣሎ ፓርቲ ምግማዕ ካበይ ዝመፁ ከዓ ሕጂ እንታይ ኢና ገለ ግዳያት ዝኾና ሰልፍታት ኣለዋ ሕጂ ብመዐቀኒ ብብሎክ ተመፂና እኮ ስቲል 53 ብ42 እዮም ዘሎ እቶም ኣብ ቀይሕ ብሎክ ዘሎ በዓል ቬኒስተር ንመጀመርያ ብታሪኹ 9% ይኣትዩ በቲ መዐቀኒ ማለት እዩ ሰንትራል ፓርክ 7 ማለት እዩ ሚሊዮን 5 ይኣትዩ ሕጂ ብእኩብ ድምር ክንወዳድሮ ከለና እቶም ኣብ ቀይሕ ብሎክ ዘለዉ ይበልፁ ከም መስርሕ ካበይ መፂኦም ተልዕልና እቲ ናይ ሜት ናይ ሊበራል ግን ካብቶም በዓሉ ንባዕሎም ተባሊዖም እዮም ዝኸዱ ኣለዉ ዳስ ዋይ ኡልፍ ካብ መጀመርያ ነዚኣ ፍፃመ እዚኣ ዘይደገፋ ናብቲ ፓርቲ ግዳይ ዝኸውን ከም ታሪክ ተመፂና ከዓ ኣብ ግዜ ናብ ሓደ እታ ፓርቲ ሞደራተርናስ ካልኣይ ፓርቲ ዝነበረ ብታሪክ ንፈልጦ ሲ ናብ ሳልሳይ ወሪዱ ሳልሳይ ከማን ናብተን ካልኦት ክመዓረ ናብቲ ማእኸሎት እዩ ክመዓረ ዝወርድ ኣሎ እሱ ከዓ ከም ቀዳማይ ሚኒስተር ኮይኑ ናይ ምቕፃል ተኽእሎ ኣለዎ ድዩ የብለን ከዓ እቲ ዓብዪ ምልክት ሕቶ ደሎ እዩ ሕጂ እቲ ምቀያር እንታይ እዩ እቲ ንፈልጦ ሰልፊ ኤስዲ ወፂእ ኣለኹ እዩ ዝብል ካብቲ ናዚስት ወይ ከዓ ፅንፈኛ ተሓስባ ወፂእ ኣለኹ ሊበራል ከዓ ታይም ነቲ ቀይሕ መስመር ዝበሃል ሰጊርና ምስኦም ከዓ ናይ ሓባር ክንገብር ኣለና ክርስቲያን ዴሞክራትና ሙሉእ ኣትዩ ኣሎ ሕጂ እቲ ምግቢ ካልእ ብሎክ ክፍጠር ዝብል እውን ኣብ ናይ ትማሊ ይሪኦ ነይረ ካልእ ብሎክ ክፈጠር ይኽእል እዩ ምክንያቱ እዞም እዚኦም ንሰንትራል ፓርቲን ክስሕብዎ ይኽእሉ እዩ ድሕ ሞደራተርና ኤስዲ ዘቕሞ መንግስቲ ኣይድግፍን ኢሉ ሕጂ እንታይ ክብለካ ደለ እዚ ምግምማዕ ባህርያዊ ክህሉ እዩ ከምዚ እዋናዊ ጉዳይ ተኸቲልካ ትኸይድ ትኾንካ እዩ ሲሞና ግን ኦንሊ መድሕን ናይቲላ ዝወሰደቶ ተባዕ ስጉምቲ ሕሰቦ ጓል 31 ዕድመ ዓባይ ኮነት ምስ ተሞክሮ ፀጎ ኡልፍ ርኢኻ ኢንፋክት ነቲ ፓርቲውን ከም ሰክሬታሪ ኮይና ዳርጋ ን5 ዓመት 6 ዓመት መሪሓታ እያ ብቀሊሉ ዝመፅእ ሰብ ኣይኮነትን ማለት እዩ ሕጂ ነቲ ኣፅኒዓ ኣንቢባ ኣማኸርታ ገይራ ኣለዉ ብብዝሕ ይወሰደቶም እቶም ሕጂ መን እዮም ዝፍንጨሉ ተልካኒ ሕጂ ኣብቲ ሓሳብ ዝመፀት ኣሎ ሊበራል ፓርቲ ኣብ መንጎቶም ብዕድመ ዝደፍኡን መንእስያት ተገማሚዕ ይደልዩ ዝብሉ እቶም ብዕድመ ዝደፍኡ እዮም ካብዝኡ ዘለዉ ሕጂ ናይ ጀነሬሽን ጋብ ፈጢሩ ንምትዕራይ ገይራ ሕጂ ያንግ ብምሉኦም ወቅቶም ንኣሽቱ መንእስያት ዘለዉ ናብኡ ዓሲሎማ ካብ ካልእ ስሒባ ኣትራክሽን ገይራ ሕጂ ኣድሒናቶ ዶ ወድሒናቶ በቲ ንዕቂ ናይቲ ማዝራእናዮ ከባቢ 4-6 በፂሓ ኣላ ኣብዚ መፅኻ ሓቢርና ክንሪኢና ሕጂ እንታይ ክብል ደለና እግሪ መንገድና ኩላትና ክነስተውሎ ዝግባአና እሕና እንተደኣ ከም ካባይ ጀሚርካ ስደተኛ ዘለዎ ባክግራውንድ እንታይ ኢና ኣብ ማዕደውቲ ረኣይቲ ወይ ሰማዕቲ ወይ ከዓ ኣንበብቲ ኢና ንኸውድና ክንሳተፎ ክንክእል ኣለና ተዚ ኮይኑ ዕጨና እውን ሕጂ እውን ብካልኦት ክውስን እዩ ኣብዚኣ ኮይና ሽዑ ነነሱና ምስ መፀትና ተሕቶ ኣነ ሎሚ ናይ ፐርማነንት ፍቃድ ይሓቱ ኣለዉ ፅባሕ ናብ ሞድበያሮ ክመፁኻ እዮም ዳብል ሞድበያሮ ዘለኩም ብምልእኹም ኣካናይ ሰለሙኹ እንታይ ኢኻ ትገብር እቲ መልእኽተይ ሕጂ በቲ መልእኽቲ ጌርካ ሕጂ ሰቦ ሓንቲ ኢንፎርም ቅድሚ ሕጂ ኣድረስ ጌርካ ንጋሩ ዝነበረት ሕጂ ከመይ ጌርካ ተኣሚንካ ሰብ ኣድረስ ትገብሩ ካልእቲ ኣብቲ ኔትወርክ ናይ መርበብ ሽበራ ወይ ከዓ ናይቶም ድራግ እንተደኣ ተሓባቢርካ ይበሉ ኣብኡ እንታይ ገሊፅዎ ኣሎ
محارة أنا نعيه فتنني كم عاركم متن ده ترانسبورت حجزنا أكل خون ويلا كده تكاريخا جن نبي أتفوت أنيها حجت ناس أنكر مخارو كلنا استزبون كأني أوتلاند بلا الله مش ودنا يكون مش ودنا وانت الأجيرو هقولي ناب تعمل سزبوها نابي خنطروزين بلوها ولا بتام وقعت يتحفل حجت هايو إلكا تتنور بزي تي فاندراس كراف بزلو تأماني نزي حجز أماليها تأماني ود زيغا هونكا وي أكا زيغا هونكا وين بت محبرسب تسأليها مسؤ تواهيد كاتكيد الله حجز only integration زخيل بخمز حق انت قميتنايو وهدت كمص تخوينو سب كنبر حق تخوتيلو خنبر تخوينو بزيو حجي نقل منقدنا ابسكات بركه دحري محط اسخوني اب ريس اب دراجن ابزنا كريبتو بالتات بعين حقي كن حزينه دي مزاح سمصم حجيت نقبني ماس لذي بأقل منقد سومزن تايو እቲ መንግስቲ እውን ነታ ፖለቲካ ነታ ፕሮሚስ ከይሰብራ ክብል ዋጋ ነዳዲ ኣብ ሓደ ዩሮን 40 ኦረን ኣጉዲሉ ኣሎ ግን ካብ ቀዳማይ ማ እዩ ንግዚኡ ማለት እዩ ምስ ናይ ኤሌክትሪክ ኤርሸትን ኢሎም ኣለዉ ብዙሕ ኣይኮነን ሽሕን ኣብ ሰሜን ክንፈልዮ ዘለና ሕጂ ካብቶም ሊበራል ፓርቲ ሓንቲ እዚኣ ዘንቆም ኣነ بينهم ذو العلوة الركنين بكيلوات أبمول شوادن حدا عيد كخون الله ينبل سقاب حجي نخوف لنا بيني بس صوزلو بينهم ما أخذ لنا بيننا نرزلنا بين بوهم يخاتي تناك حسا كوبوز حسود هلو زفلا لواقع مالتيو سلازي ناي ليبرال بارتي إلو بمن سياز أوم ذلي نبعلا قرصان على سنة حدا عامتيا سلازي يانج جنريشن يانج بارتي نزمس يانج ايديا إلوم نقرم يدخل له مالتي اوكي ጽቡቅ ቴንክ ዩ ዳኒ ኣብ ከልና ምሕረት ያ ካብ መጀመርቱ ቢልንያ ፅናሕና እታ ናይ ኤሌክትሪክ ጉዳይ ኣብ ዝቐረባ ግዜ መንግስቲ ሽወደን ክሕግዘና ይመስለኒ ናይ ኤሌክትሪክ ድጋፍ ክግበር ይበሃል ኣሎ ኣብ ገለገለ ታሽሙን ከምዚ ናይ ኤሌክትሪክ ሓገዝ ንኩሉ ሰብ ክብል እዩ ገለብል ኣሎ ሕጂ ከመይ እዩ ከመይት ናይ ኤሌክትሪክ ሓገዝ ስለምንታይ እዩ ዝብል እንታይ ማለት እዩ እዚ ስለምንታይ እዩ ንኩሉ ሰብ ዲኻ ከመይ እዩ ገለ ክትብልና ጽቡቅ ዝኾነ ብናይ መንግስቲ ይኹነለይ ናይ ህዝቢ ይኹነለይ ዝተመረፀ መንግስቲ ኩሉ ግዜ እዚ ፀጋታት ናይቲ ሃገር ኣብ እዋን ሽግር ይኹን ኣብ እዋን ቅልውላው ወይ ከዓ ኣብ ከምዚ ኩነታት ክኸውን እንከሎ ፀጋታት ናይቲ ሃገር ካብ ህዝቢ ዝእከብ ብሃብቲ ናይቲ ሃገር ዝተቐመጠ ሃብቲ ይኹን ዝእከቡ ንዋይ ወይ ከዓ ገንዘብ ናይቲ ፀጋታት ናይቲ ሃገር ብሓፈሽኡ ናብ ረብሓ ህዝቢ ምውዓል ዝብል ኣብዚ ምዕራብ ዓለም ልሙድ ዝኾነ ዴሞክራሲያዊ መንግስታት ቀንዲ ስራሕ እዩ ዝኸውን ከምዚ ትፈልጦ ኣብ እዋን ቅልውላው ዝረኣዩ መሰረታዊ ነገራት ምኽባር ናይ መግብን ሓለኽቲ ቑሑትን ከምኡውን ናይ ሰዓት ነዳዲ ሓዊስካ ኤሌክትሪክ ኩሎም እዚኣቶም ካብቶም ብክብሪ ናህሪ ዋጋታት ዝረኣዩ እዮም እሞ ቁጠባዊ ቅልውላው ከዓ ንመሰረት ናይ ሓደ ሃገር መሰረት ናይ ሓደ መንግስቲ ክንቕንቕ ስለ ዝኽእል ህዝቢ ተረጋጊኡ ክኸደሉ ዝኽእል ተረጋጊኡ ነቲ ዝመፀ ቅልውላው ክሓልፈሉ ዝኽእል ኣገባብ ናይ ምፍጣር ናይ ሓደ ሓላፍነታዊ መንግስቲ ስራሕ እዩ ዝኸውን እሱ ስለ ዝኾነ ከዓ እዩ ኣብ ሽወደን ከምዚኦም ዓይነት ቅልውላዋት ኣብ ዝመፅሉ እዋን ዝዳለዉ ናይ ህፁፅ ግዜ ኩነታት ሓገዛት ይኹን ካልኦት ይፍጠሩ እዮም እዚ ሕጂ ዘለዓልካዮ ናይ ኤሌክትሪክን ናይ ነዳድን ድጎማ ኣብ 2025 ወርሒ 11 ወይ ከዓ ወርሒ ሕዳር ሓደ ዝተወሰነ ውሳነ ነይሩ ብመንግስቲ ንሱ ከዓ እንታይ እዩ ዝብል እንተዳ ኤሌክትሪክ ኣብዛ ዓዲ ንኪሎዋት ካብ 150 ሓሊፉ ወይ ከዓ 150 ቅርሺ ማለት እዩ ንኪሎዋት እንተዳ ዋጉ ሓሊፉ
بقطتا اتي ناي كبيرو له مالتي كبر قاطيمو له ممزبال ناي قطبا اب بيتسبون ابتي ناي تهاجر زيغاتات نفسه كف ناي بيتسب احدوتات ممزبال ناي قطبا سلا زغاطم اوتوماتيكالي اتي ناي دوغوما ويكا ناي ገንዘብ حاجز اكتيفيت تخون مالتي ስለዚህ ተዳልዮም ሙሉ ዝጽንሑ ነገር እዩ ዝኸውን ዘሎ ፖለቲካዊ ውሳነ ይጽበይ ኣብ ርእሲ እቲ ፖለቲካዊ ውሳነ ከዓ መዓስን ብኸመይን ክንደይን ክወሃብ ከም ዘለዎ ከዓ መንግስቲ ንዕዳጋታት ናይ ዓለምን ንዕዳጋታት ናይ ውሽጢ ሃገርን ንኹነታት ናይ ህዝብን ኣብ ግምት ብምእታው ይውስን ማለት እዩ ስለዝኾነ ከዓ ይኸም ወሲኖም ዘለዉ ሕጂ ከምዚ ዓንተ ወይ ዳንኤል ዝበሎ ኣብህዮ ዘብኡ ኣብ ሽወደን ነናይ ባዕሉ ናይ ሓይሊ ኤሌክትሪክ ወይ ከዓ ፀዓት ናይ ምምቕራሕ ተኽእሎታትን ይፈላለይ ስለዝኾነ ብኸምቲ ዝፈላለየሉ መንገዲ ኣብህዮ ዘብኡ ክንደይ ናይ ኤሌክትሪክ ኩነታት ኣሎ ተራእዩ ነናቱ ዓቐን ናይ ሓገዝ ወፂ ኣሎ ንሱ ሕጂ ንኣብነት ኣብ ሰሜን ሽወደን ዝቕመጡ ኣህዛብ ወይ ከዓ ስድራ ቤታት ይኹኑ ህዝቢ ኣብ ሰሜን ሽወደን ዘሎ ናይ ፀዓት ኣጠቃቅማን ኣጠፋፍኣን ዝቐለለ ካብቲ ናብ ዞባ ደቡብ ዘሎ ስለዝኾነ እዚ ዞባ ደቡብ ንሕና ዘለናሉ ማለት እዩ ንስቶኮልም ሓዊስካ ዘሎ ኣገባብ ከዓ ዝያዳ በዚ ሕጂ ወሪዱ ዘሎ ናይ ኩናት ናይ ማእከላዊ ምብራቅ ድዩ ምስኡ ስዒቡ ናይ ዩክራይና ናይ ራሻ እውን ዝፀንሐ ናህሪ ዋጋታት ናይ ነዳዲ መሰጋጠመ እዚ ደቡብ ሽወደን ብፍላይ ከበድ ሃሰያታት ናይ ክብሪ ዋጋታት እዩ ኣጋጢምዎ ብፍላይ ከዓ ኣብ ነዳድን ኣብ ፀዓትን ኣብ ኤሌክትሪክን ማለት እዩ ስለዝኾነ ነዚ ንምምዕርራይ ሓደ ሰፊሕ ዳርጋ ንኩሉ ሕብረተሰብ ናይ ሽወደን እኳ እንተዘይተባህለ ንዝምልከቶም ወገናት ተዋሂቡሎ ንሶም ከዓ መን እዮም ክወዙ ዝኽእሉ ድሕር ዳኢልና እቶም ኣብ ገዛውቶም ዝቕመጡ ኣብ ገዛ ኸራይ ዝቕመጡ ኣብ ብኮኦፐራቲቭ ገዛ ገዚኦም ወይ ከዓ መንበሪ ገዛ ኣብ ኣፓርትመንት ዝገዝኡ ሰባት በዚ ተጠቀምቲ ወይ ከዓ በዚ ረብሓ እዚ ክወሃቡ እዮም ግን ኣብዚ ከዓ ዘይወሃቡ ወገናት ከዓ ኣለዉ ንኣብነት እስኻ ደጀን ወይ መሓር ብርሃም ወይ ዳንኤል እቲ ዘለና ኮንትራክት ገዛ ዝገዛእናዮ ናብ ሓደ ናይቲ ገዛ ወነንቲ ማሕበር ብመገዶም ጌርካ ኤሌክትሪክ እንተደኣ ሓበራዊ እዚ ኮሌክቲቭ ኣፍታል ወይ ከዓ ኮሌክቲቭ ውዕል ምስ ናይ ኤሌክትሪክ ዝህቦ ትካላት እንተደኣ ኣቲኻ ብቐጥታ እዚ ሓገዝ እዚ ንዓኻ ኣይምልከትን እዩ ማለት እዩ ምክንያቱ እቲ እስኻ ተጠቃሚ ኢኻ ኣብ መንጎ ኮይኑ ግን ነቲ ውዕል ዝፈረመ ማሕበር ኣሎ ሕጂ እዚ ከዓ እዚ ሕጂ ናይ ኤሌክትሪክ ሓገዝ ተባሂሉ ድጎማ ተባሂሉ ወፂኡ ዘሎ ከዓ ንማሕበራት ኣይንፍቀድን እዩ ንትካላት ኣይፍቀድን እዩ ንውልቀ ሰባት ንውልቀ ስድራታት እዩ ዝፍቀድ ብኡ መጠን ከዓ ካብ 2,000 ስጋዕ ትሕቲ 1,000 ቅርሺ ኣበይ ዞባ ትቕመጥ ኣብ ከመይ ኩነታት ትነብር ኣብ ቪላ ዲኻ ትነብር ኣብ ኣፓርትመንት ዲኻ ትቕመጥ ኣብ ገዛ ኸራይ ዲኻ ትቕመጥ ኣብ ባዕልኻ ትውንኖ ኣፓርትመንት ድዩ ገዛ ድዩ ዲኻ ትቕመጥ እሱ ዝፈላለይ ኮይኑ በብዞብኡ ከዓ ተወሲኑሎ እቲ ገንዘብ ማለት እዩ እቲ ገንዘብ ዝኽፈለሉ ግዜ ከዓ ኣብ ሓደ ግንቦት ጀሚሩ ኣብ ተግባራውነት ክውዕል እዩ እዚ ሕጂ ክወሃብ ተሓሲቡ ዘሎ ናይ ኤሌክትሪክ ሓገዝ ወይ ከዓ ድጎማ ንወርሓት ጥርን ንወርሒ ለካቲትን ኣብ ግምት ወፃእታት ዘእተወ እዩ ክበሃል ይከኣል ሕጂ እዚ ናይ ፀዓት እውን ብከምኡ መንገዲ ዋጋ ከጉድልዎን ከመዓራርይዎን ከም ዝኾኑ ናብኡ ዋጋ ዘይኮነ ኣብቲ ዋጋ ብቐጥታ ይኮኑ ዘእትዉ እንታይ ደኣ እቲ ናይ ነዳዲ ቀረፅ
ንዕኡ እዮም ከጉድልዎ ንዕኡ መሰጉድሉ ከዓ ኣውቶማቲካሊ ባህርያዊ እዩ ናይ ነዳዲ ዋጋ ክጎድል ከም ዝኽእል ዝብል ፈተነታት የካይዱ ኣለው ነዚ ፈተነታት እዚ ካበየን ባጀት ከምፅኡ ኣብቲ ተቐመጠ ምስ ኣውፅኡ ከመዓስዮም ክመልስዎን ክምልእዎን ብኸመይ ከዝብሉ ሕቶታት ግን ናይቲ ንመንግስቲ ናይ ሽወደን ዝመርሕ ዘሎ ኣካል ጉዳይ ወይ ዕዮ ገዛ ክኸውን እዩ ዝብል እምነት እዩ ዘለኒ ኣብዚኣ ደው ከብል ኣብ ኩሉ ክምላልካ ንእሽተይ ንሽን ብዛዕባ እቲ ናይ ኤርሸትኒ ኦልሬዲ 24 ቢልዮን ሚልያርድ ዶላር ክሮነር ኣምፂና ኣላ መስለኒ እታ ደገፍ 14 ኦረ ፐር ኪሎዋት ኣብ ኖሩ ዘለዉ 26 ኣብ ማእኸል ዘሎ 29 ኣብ ታሕቲ ዘለዉ እዮም ኣብ ሶድራ ማለት እዩ ፋሚሊን ፕራይቬትን ክወሃቡ መን እዩ ዝግብኦ እንተደኣ ኮይኑ ሓደ ምስ ኤል ኣለዋ ወሃብታ ትካላት ስምምዕ ዘለዎ ኤል ኣፍታ ኮንትራት ብሽሙ ዘለዎ ፕራይቬት ወናንቲ ኮይኑ ከዓ ኣለዉ ዝውንኑ ፕራይቬት ናታቶም ንሳቶም ከዓ የቕርቡ እንታይ የቕርቡ እቲ ስቱ ዲሬክተር ሰይ ዝበሃል ኣሎ ናብ ፕሪቫት ሁስሆል ደውዓልዎ ንሱ ከቕርቡ እዮም እቲ ገንዘብ ዝመፅእ ኣብ ፍርቂ ዩኒ እዩ ኢላቶ ኤባቡሻ ትገልፆ ነይራ ነቲ ሚኒስትሪ ልሳእ ተወካል ደላ እንታይ እዩ እቲ ክራብ ግን ኣብ ፋሚሊ ዝበፅሕ ገምጋም ክንደይ ክኸውን እዩ ገንዘብ ተራኢልናዮ ኣብ ሰሜን ከባቢ ዘሎ 1,000 ዩሮ እዩ ኣብ ማእኸል ዘሎ 660 ኣብ ታሕቲ ዘሎ ከዓ 850 ዩሮ ከባቢ ክበፅሕ ማለት ክሮነር ማለት እዩ ሕጂ እታ 14 ኤይሮ ኪሎዋት እዮም ዝዕቅሞ ዘለዉ መሓሪ ክንደይ ኤክስትራ ወሲድካ ኣለካ በቲ ካብቲ ኣፍታል ዘለካ ካብኡ ዝወፅእ ካብቲ ወርሓዊ ትልኮ ዝግባእካ ነበረ ብኣ ካልኩሌት ገይራ እታ ኦረ ናብ ክሮነር ከይዳ ተንገምጓን ዝበልኩኻ 800 ክሮነር 600 800 ንኩሎም ተዓዘብትና መን ይብፅሖ መን ኣይፈልጦን ክሪእቲ ኮይኑ ከዓ ኣብ ሚንሲዳ ናይ ፎርሸክሪን ካሳ ስኢ ሓላፍነት ወሲድዎ ዘሎ ኣብኡ ከይዱ ከዓ ክረአ ይኽእል እዩ ክንደይ መፀካ ኣብ መፋርቅ ሰነ እዩ ማለት እዩ እዚኣ ንእሽተይ ክውስኸላ ትድል ኮይኑ ንፅሕቲ ኮይና ሕጂ መን ይግብኦ እቲ ውዕል ምስቲ ትካል ዘለዎ ንኣብነት ኣነ ኣለኹ ኣነ ውዕል ትካል የብለይን ናይ ኤሌክትሪክ ዝኸፍሎ ፋክቱር የብለይን ኣብቲ ናይቲ ከፍቲ ናይቲ ገዛ ኣቢፍት ኣብኡ እትው እዩ መን ኣለዎ ተልካኒ ሕጂ እቲ ናይዚ ዘሎ ፎሬንን እሱ ኣለዎም ብመንገዶም ክኸፍሎም ይኸብር ድዩ يحسر ناقصين الفلطو أنا كن كونستانت يتمسأني جابسي 10 كرونر تزيكونا في الليلة يبلا سلازي كل سوا يكون زقبو تايدا دحين محار لو برايفت زونينو كاب فاتن فالديو وكابتن كالو تفاكتورز مسأكا سلازي ناتكاوع مسؤميو بس كمان زور كل على دلو خونا له ايم دولو افتي مجلس ناي فورشكين دولو ناتكاتي ال افتال دلكا مستتكال زور كل على نصر زلو خونا له تمم بزحت انفورميشن كا بمقدم يزرخو محاري او ورحي حاده او ورحن كلتن زين كابتو غبون على مسينو يلوم يوهابو سونكا بتاز نبر لابوتا تنتوهابون اوري بير كيلووات زهلو خوريوم تن إرشتني وهذا مالتي سلازي كلنا بزح دجنقنا يكون أفتى من سيدنا يفرشكرين كاس عاديها كندي أنت نجبو خمر أي جوا حراي يغني لنا سفي زغنا مبرهي يخم هيبكم ناس نحكم نلوم ما أنتي كنا زرار بلو زحسب نيو أرس زينيرو من أربعة زترسعة كوسخ زجبو نجار نحرنا له عدل كهبكم أنت زي كوينجن نايلوم ما أنت مدبات نابز خنود أمه أب زغط السمون بخال تحسته يكسب من الرغب كنفانو مالتي من أربعة من كلميو تبلو نجار نحرنا وأنا ده خبلات دللي انتايا زخون السب حبريتا خاب وقعو ما قد خرج كل لو بوانكو أخرى خبر له زخيل كعب 5 من جوجل زلنا كوابون كجبروا له زخيل كنا تعالوا أب هذا جل مع كان زينا ويجا جل وهاب حبريتا أبزو وهابو وان تنقعه أبتي أترقى جمعنا يكون قاشوا دنون
ጥንቃቐ ክንገብርኩም ክእል ኣለና ኣላስመንስካር ንዝብል እንተዳ ኩሉ ሰብ ኢልካ ትትርጉሞ እንድሕር ዳ ኮንካ ቁሩብ ኣብ ተግባራውነት ፀገም ከምፅእ ዝኽእል ስለ ዝኾነ ከምዚ ተኻእለ መጠን ነቲ ዝወሃብ መልእኽቲ ንቐጥታዊ መዓልታዊ ናይ መነባብሮ ጉዳይ ዝትንክፍ ስለ ዝኾነ ነቲ ሰብ ብግቡእ ሓበሬታ ይብካ ግቡእ ሓበሬታ ሒዙ ናብ ዝምልከቶም ኣካላት ክኸይድ እንከሎ ዝበለፀ ስለ ዝኾነ ንሱ ግምት ክንእቱ ፅቡቅ ኮይኑ ይስማዓኒ ዝብል መልእኽቲ ከመሓላልፍ ደሊ ይቐኒለይ ረጀን ኣነ ካብ ኣኸልኹ ንእሽተይ እዛ ቫንዳልስክራፍት ትበሃል እማመ እዩ ግን እቲ ኣብ ሓፂር ግዜ ማለት ካብ 13 ሓምለ ኣብ ተግባር ክውዕል እዩ ዝብሎ ግን እንታይ እዩ ከም ሰብ ናህና ሕብረተሰብ ማለት እየ ክንሰናበድ እዩ የብልና ለዚ ወፃኢ ኣዋጅ ክወፅእ እዩ ነብስኻ ግን እንታይ ክትገብር ኣለካ ኣካል ናይ ዝኾነ ስጋብ ዝኾንካ ናይ ተሸወረ ስለ ዝኾንካ ንዑ ክትመስል እዩ ዘለካ እዚ ንሕና ከም ልምዲ ንግበሮ የሽኮዖም ኣለኹ እዚ ገለመለ ዝበሃል ገዲፍና ሕጊ እንታይ ዝመስል ሕጊ ዝገዝኣካ ኣብዛ ዓዲ እንታይ እንብሉኻ ሕጊ ዝህበካ ዝኽእልኣካ የለን ሕጊ ዝኽእልኣካ ከዓ ዝህበካ የለን ስለዚ ሕጊ ተኣ ኮይና እቲ ኣካል እውን ይሕልገካን እዩ ሕጊ ኣትእዘካ ዘላ ሕጊ ዝኽእልኣካ እውን ማንም ሰብ ዝህበካ የለን ስለዚ ተሰናበድ የብልናን ግን ተሓበሬታ ሰሚዕና ኣብ ነብስና ክውርድ ከሎ ስክፍታት ትበሃል ከም ሓበሻ ንኣብነት ንዓይ ኣድረስ ግበረሉ ኢለዮ ተሰኪዩ ክገብረሉ የብለይም ሳዕቤና ርኢላ ክገብረሉ ኣሎ ወይ ምክንያቱ እንታይ እዮም ዘለዉ ሳቶም እንድሕር ሂራ ኣብ ናይ ሎማ ዓመት ካትበርከት ዝኾነ ሰብ ካብ 45,000 ኣታዊ ዝረኸበ ብናይ ሂራ ገዛ ክራይ ማለት እዩ እስካት ክኸፍል መሰል ኣለዎ ስለዚ ነዚኣ እታ ፉስ ትበሃል ዘላ ካልኣይ ንሬሳ ኣብ ድራግ ኢልና ኣድረስና ንቕይር ተኮይና ኸ ውዒሎም ሓጅሮም ክረኽቡና እዩ እቲ ኣካይዳና ኢና ክንዕረ ዘለና ነቲ ሕብረተሰብ መሲልና ክንነብር ተለኣ ኮይና ዝትንክፈና የለን ስለዚ እቲ ቫንዳስ ክራብ ከፍርሓና ደይኮነስ ማስ ሜድያ ካልእ ሰሚዕና ክንስንብድ ደይኮነሲ ይተግብሮ ኣለኹ ደ ካልኣይ ነብስኻን ደቅኻን ፈሊጥካ ተጓዒዝካ ትንክፈካ የለን ካልእ ኣብቲ ኩሉ ዝመፅኩም ሓበሬታ ክሳናብዱ የብልኩም ነቶም ሰሞያ ደለዉ ሓብርዎም ዝኾነ ሰብ መፂኡ ሕጂ ንኣብነት መንበሪ ፍቓድ ክትሕድስ ተኾንኩም ዝኾነ ሕቶ ተመፂኩም ከይሰንበድካ ዝንዝን መፂኡ እንታይ ክገብር ዘሎ ንኩሉ ፍታሕ ስለ ዘለዎ ማለት እየ እሶም ከዓ ክሓትኻ ጉቡእ ስጋብ ዝኾነ ብፍላይ ኣብቲ ፉስ ክድበሃል ዘሎ ናይ ኢንፎርሜሽናትና ግን ክንጥንቀቕ ዘለና ወላ ሓንቲ ስለዚ ሓቂ እወ እንታይ ኣለሚድና ወላ ሓንቲ ዝገብረና የለን ስለዚ ነዚ ዕድል ዝሃብከና ደጀንካ በዚ ጋጣሚ የመስግነኩም ናይ ሃርሞኒ ሚድያ ከዓ ስለቲ ትገብርዎ ተገዳስነት ሰብ ንክበፅሕ ማለት ከም ኮሚኒቲ ክትገብሮ ዝግባእካ ሓደ ኣካል ነዚ ወላ ካብ ልዕሊኡ ክትገብር ትፅቢታ ኣለወ ግን ንእሽተይ ፀፀር ወስተቢልካ ገለ ተጠቀምቲ ተረኺብካ ካብዚኣ እኹል እዮም ስለዚ ብከምዚ ዓይነትን ኣብ ካልእ ማሕበራዊ ፖለቲካ ዘይኮነስ ኣብ ኢኮኖሚካዊ ሶሻል ከዓ ሰብ ሞያ ምፅኹም ናዳሃሰስኩም ተኸድኩም ከዓ እቲ ዝበለፀ ሰብ ዝበለፀ ክነሃንፅ ንኽእል ዝብል እምነት ኣለኒ ማለት እዩ ነቲ ኣብዚኣ ኣኽለኒ ይቐኒለይ ያ ሕራይ ኣነ እውን ይቐኒለይ ንክልቲኹም ከምኡውን ክቡራት ተዓዘብቲ ክሳብ ሕጂ ክትከታተሉና ዝፀናሕኩም ይቐኒልና ዘለኩም ርእቶታት ሓሳባት ኣብ ሃርሞኒ ሚድያ ክቐርብ እትደልይዎ መፅናዕቲ ጌርና ክነቕርበልኩም እትደልይዎ ዝኾነ ነገር እንድሕር ኣሎ ነቲ ሕብረተሰብ ሽወደን ከይዲ ናይ ሽወደን ገለ ዝምልከት ኣብ ታሕቲ ኣብ ናይ ቦታ ርእይቶኹም ክትፅሕፉልና ትኽእሉ ኢኹም ደጊመ የመስግነኩም ዝቕፅል ዘሎ ሰሙን ብካልእ ትሕዝቶ ክሳብ ንራኸብ ሰሰናዩ